ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ሻምፒዮንስ ሊግ ኤውሮጳ ትማሊ ምሸት ብኽልተ ጸወታታት ቀጺሎም እዮም። ኣብዚ ምሸት ኣብ ዝተኻየዱ ግጥማት ድማ ዝለዓለ ግምት ዝተዋህቦ ጸወታ ኣብ መንጎ ለንደናዊት ክለብ ቶተንሃምን ጀርመናዊት ክለብ RB ሌፕሺግን ኣብ ለንደን ዝተኻየደ ጸወታ እዩ። ኣብቲ ዝተኻየደ ጸወታ ጀርመናዊት ክለብ ሌፕሺግ ዓብላሊት እያ ነይራ። እዛ ክለብ ጸወታ ምስ ተጀመረ ብቕልጡፍ ንልዳት ቶተንሃም ብምውራር ብመንገዲ ኣጥቃዕታ ንሓላው ልዳት ቶተንሃም ሂጎ ሎሪስ ናብ ጽዑቕ ስራሕ ከተእትዋ ክኢላ። ቶተንሃም ብመልሲ መጥቃዕቲ ናብ ልዳት ሌፕሺግ ትጽጋዕ እኳ እንተነበረት ንሓላው ልዳት ሌፕሺግ ኣብ ስራሕ ዘእተዋ ፈተነ ከተካይድ ግን ኣይከኣለትን። ናይ ቅድሚ ዕረፍቲ ጸወታ ድማ ብዘይ ሸቶ ባዶ ባዶ እዩ ተዛዚሙ። ናይ ድሕሪ ዕረፍቲ ኣብ መበል 57 ደቂቕ ሌፕሺግ ናብ ልዳት ቶተንሃም ኣብ ዝተጸጋዓትሉ ተኸላኸሊ ቶተንሃም ቬን ዴቪስ ኣብ ልዕሊ ተጻዋታይ ሌፕሺግ ላይመር ኣብ ክልተ ሳንዱቕ ፍጹም ቅላዕ ክለቡ በደል ብምፍጻሙ ሌፕሺግ ፍጹም ቅላዕ ክረኽቡ እዮም ክኢሎም። ነታ ፍጹም ቅላዕ ሓላፍነት ዝወሰደላ ቲሞ ወርነር ድማ ንሓላው ልዳት ቶተንሃም ሂጎ ሎሪስ በሊጹ ናብ ሸቶ ብምቕያር ንክለቡ መሪሕነት ኣትሓዛ። ቶተንሃም እተመዓራርዮም ሸቶ ንምርካብ ንልዳት ሌፕሺግ ክወሩ እኳ ተተራዩ ሸቶ ክረኽቡ ግን ኣይከኣሉን። ኣብ መበል 74 ደቂቕ ኣብ ከባቢ 26 ሜትሮ ዝረኽብዋ ናጻ ቅላዕ ኣርጀንቲናዊ ሎ ሴልሶ ብልጽቲ ህራም ብምህራም ንልዳት እኳ እንተለኣኻ ሓላው ልዳት ሌፕሺግ ፔተር ጉላሲስ ክድሕና እዩ ክኢሉ። ምዱብ ግዜ ብምእካሉ ድማ ሌፕሺግ ኣብ ሜዳ ቶተንሃም 1-0 ብምዕዋት ካልኣይ እግሪ ኣብ ሜዳ ተዛንያ ክትጻወት ዘኽእላ ውጽኢት ኣመዝጊባ ኣላ። ብሞሪኖ ትዕለም ቶተንሃም ናብ ዝቕጽል ዙርያ ክትሰግር እንተኾይና ብውሕዱ ንሌፕሺግ ናይ ሓደ ሸቶ ፍልልይ ክትረትዓ ክትግደድ ምዃና ኣብ ግጥም ካልኣይ እግሪ ዝያዳ ጻዕሪ ክሓታ እዩ። ብኻልእ ወገን ኣብ ተመሳሳሊ ሰዓት ዝተኻየደ ጸወታ ኣብ መንጎ ክለባት ኣትላንታን ቫሌንሽያን እዩ። ኣብ ሜዳ ዝገጠመት ኢታልያዊት ክለብ ኣትላንታ መትሓዚ ተሳኢንዋ እዩ ኣምስዩ። ኣብ ውሽጢ 62 ደቓይቕ ኣርባዕተ ሸቶታት ብምምዝጋብ ንስጳኛዊት ክለብ ቫሌንስያ ፍጹም የዕንያታ። ናይ ክንፊ ተጻዋታይ ክለብ ኣትላንታ ኣርጀንቲናዊ ኣሌኻንድሮ ጎመዝ ክልተ ሸቶታት ከቑጽር እንከሎ፣ ሮሞ ፍሎረር ሓንቲ፣ ጆሴፍ ኢስሊጅ ድማ ሓንቲ ሸቶ ብምቑጻሮም ኣትላንታ ጸወታ ክዛዘም ኣስታት 30 ደቓይቕ ተሪፍዎ እንከሎ ናይ 4-0 መሪሕነት ክትሕዝ ክኢላ። ኣብ ጸወታ 18 ንሸቶ ዝኾና ኳዕሳስ ዝፈተነት ቫሌንሽያ መምለሲ ገዛ ትኾና ሸቶ ካብ ተቐይሩ ንሜዳ ዝወረደ ሩስያዊ ኣጥቃዒ ዴኒስ ቸርቪ ኣመዝጊቡላ። በዚ ውጽኢት ድማ ቫሌንሽያ ናይ ካልኣይ እግሪ ጸወታ ክኸብዳ ከም ዝኽእልን እታ ክለብ ክትሓልፍ እንተኾይና ከም ናይ 2017 ሮማ ኣብ ልዕሊ ባርሳ ዝፈጸመቶ ተኣምር ክትገብር ክትግደድ እያ። መራሒት ፕሪምየር ሊግ ዘላ ሊቨርፑል ንኽልተ ተጻወትቲ ማንቸስተር ሲቲ ተቋምት ከም ዘላ ተገሊጹ። ሊቨርፑል ንኬቪን ዴ ብሩይነን ላፖርተን እያ ናብ ኣንፊልድ ከተምጽኦም ሓሊና ዘላ። ሲቲ ብማሕበር ኩዕሶ እግሪ ኤውሮጳ ን2 ዓመት ካብ ሱታፌ ሻምፒዮንስ ሊግ ኤውሮጳ ምእጋዳ ዝዝከር ኮይኑ፣ ተጻወትታ ክትከስር ከም እትኽእል እውን ይእመን። ኣሰልጣኒ እታ ጋንታ ፐፕ ጓርዲዮላ ናይ ክንፊ ተጻዋታይ እታ ጋንታ ራሒም ስተርሊንግ ኣብ ትሕቲ ዝኾነ ይኹን ግዜ ካብ ኢቲሓድ ከም ዘይወጹ ድሮ ኣፍሊጦም እዮም። ኣርሰናል ንመንእሰይ ተጻዋታይ እታ ጋንታ ቡካዮ ሳካ ናይ 5 ዓመት ውዕል ሓድሽ ክትፈርሞ ትትስፎ ኣላ። ሳካ ምስ ኣርሰናል ናይ 18 ኣዋርሕ ውዕል እዩ ተሪፍዎ ዘሎ። ምስዛ ናይ ሰሜን ለንደን ጋንታ ጽቡቕ ግዜ ዘሕልፍ ዘሎ ሳካ፣ ዝሓለፈ ሰንበት ኣርሰናል ኣንጻር ኒውካስል ኣብ ዝገጠመትሉ ብሉጽ ተጻዋታይ ናይቲ ግጥም ከም ተሰምየ ይፍለጥ። ሳካ ካብ ሊቨርፑልን ማንቸስተር ዩናይትድን ተገዳስነት ረኺቡ ከም ዘሎ ኣይርሳዕን። ቡካዮ ሳካ ክሳብ ሕጂ ኣብ ዝተፈላለዩ ጸወታታት ሸሞንተ ግዜ ሸቶ ዝኾና ኳዕሳሱ ክሰርሕ እንከሎ፣ ሰለስተ ሸቶታት ከኣ ብሽሙ ኣመዝጊቡ ኣሎ። እዚ ማለት ከኣ እዚ ወዲ 18 ዓመት ተጻዋታይ ሕልፊ ዝኾነ ተጻዋታይ ጋነርስ ንሸቶ ዝኾና ኳዕሳሱ ከሺኑ ኣሎ ማለት እዩ። ኢጣልያዊት ክለብ ኢንተር ሚላን ንጋብርኤል ዛፓ ደጊማ ከተፈርሞ ትሓስብ ከም ዘላ ተሓቢሩ። ወዲ 20 ዓመት ዛፓ ኣብዚ ክራማት ምስ ፓስኳራ እኳ እንተፈረመ፣ ኢንተር ግን ንዘለዎ ውዕል ምሉእ ብምሉእ ብምሕዋይ ናብ ሕቑፍኣ ከተእትዎ ከም ዝወሰነት ካልቺዮ ማርካቶ ይሕብር። ብርክት ዝበላ ጋንታታት ሴሪኣ ኢጣልያ ኣብ ልዕሊ ተጻዋታይ ተገዳስነት የሕዲረን እኳ እንተሃለዋ፣ ኢንተር ምስ ፓስኳራ ብዘለዋ ጽቡቕ ዝምድና ክትዕወተሉ ከም እትኽእል ይሕበር። እንግሊዛዊት ማንቸስተር ዩናይትድ ኣብ ትሕቲ ውክልና ሚኖ ራዮላ ዘለዉ ተጻወትቲ ካብ ምግዛእ ከም ትሕየብ ይግለጽ ኣሎ። ዩናይትድ ንኤርሊን ሃላንድ ንምፍራም ትገብሮ ዝነበረት ቅልስ ብሰንኪ ሚኖ ራዮላ ፋሕ ከም ዝበለ ገለ ምንጭታት ይሕብሩ እዮም። ብኻልእ ወገን ራዮላን ሾልሻየርን ኣብ ናይ ቃላት ኲናት እዮም ዘለዉ። ሓደ ካብ ፍሉጣት ወከልቲ ተጻወትቲ ኩዕሶ እግሪ ዓለምና ዝኾነ ሚኖ ራዮላ ምስ ኣሰልጣኒ ማንቸስተር ዩናይትድ ኦሊ ጉናር ሾልሻየር ደጊሙ ኣብ ናይ ቃላት ኲናት ከም ዝኣተወ ጋዜጣታት እንግሊዝ ኣፍሊጠን። ብዛዕባ መጻኢ ፖል ፖግባ ዓቕሉ ጸቢብዎ ከም ዘሎ ዝግለጸሉ ሚኖ ራዮላ ብዛዕባ እዚ ጉዳይ ኣብ ዝተሓተተሉ እዩ ፖግባ እሱር ናይ ሾልሻየር ኣይኮነን ክብል መሊሱ። ኣሰልጣኒ ዩናይትድ ሾልሻየር ዝሓለፈ ቀዳም ሰንበት ፖግባ ተጻዋታይና እምበር ናይ ራዮላ ኣይኮነን ክብል ከም ዝተዛረበ ይዝከር። ራዮላ ብድሕሪ እዚ ፖግባ ናትካ ኣይኮነን ናተይ እውን ኣይኮነን፣ ሰብ ክትውንኖ ኣይትኽእልን ኢኻ ክብል ኣብ ማሕበራዊ መራኸቢታት ጽሒፉ ኣሎ። ወኪል ናይዚ ምስ ሃገራዊት ጋንታ ፈረንሳ ኮይኑ ተዓዋቲ ዋንጫ ዓለም 2018 ዝኾነ ተጻዋታይ ናብ ሪያል ማድሪድ ወይ ናብ ጁቬንቱስ ከተሰጋግሮ ከም ዝደሊ እዩ ዝንገረሉ። ዩናይትድ ብመስበርቲ ተጻዋታይ ከይኣኽላ ኣብ ዝተፈላለዩ ኣጋጣሚታት ብዛዕባ እዚ ተጻዋታይ ኣብ ማዕከናት ዜና ብዝናፈስ ወረ ከም ዝተናወጸት ምስታ ጋንታ ቅርበት ዘለዎም ወገናት ይሕብሩ። ፖል ፖግባ ኣብዚ ወቕቲ ማልያ ማንቸስተር ዩናይትድ ወድዩ ኣብ ሸውዓተ ጸወታታት ፕሪምየር ሊግን ሓንቲ ናይ ሊግ ካፕ ጸወታን 610 ደቓይቕ ጥራይ እዩ ተጻዊቱ ዘሎ። ኣብዘን ሸሞንተ ጸወታታት ከኣ ኣይኮነን ዶ ሸቶ ከመዝግብ ክልተ ሸቶ ዝኾና ኩዓሳሱ ጥራይ እዩ ሰሪሑ። ናይ ቅድም ሓለቓ ጋንታ ማንቸስተር ዩናይትድ ሮይ ኪን እታ ጋንታ ንፖግባ ካብ ምፍናው ዝበልጽ ምርጫ ከም ዘይብላ እዩ ዝሕብር። ስጳኛዊት ክለብ ባርሳ ንዘለዋ ሕጽረት ኣጥቃዕቲ ንምፍዋስ ንኣጥቃዒ ክለብ ሌጋንስ ዴንማርካዊ ማርቲን ብራይዝዋይት ሎሚ ኣፈሪማቶ። እዛ ስጳኛዊት ክለብ ኣጥቃዕታ ሉዊስ ሱዋረዝን ዖስማን ደምበለን ብማህረምቲ ንልዕሊ ኣርባዕተ ኣዋርሕ ድሕሪ ምኽሳራን ንመንእሰይ ናይ ክንፊ ተጻዋታያ ካርሎስ ፔረዝ ድማ ኣቐዲማ ብልቓሕ ምስዳዳን ብዘጋጠማ ሕጽረት ኣጥቃዕቲያ ብመሰረት ኣብ ሕጊ ፌደሬሽን ኩዕሶ እግሪ ስጳኛ ብዘሎ ሕጊ ካብቲ ፌደሬሽን ብዝረኸበቶ ፍቓድያ ኣብ ውሽጣዊ ውድድራት ዘገልግላ ኣጥቃዒ ኣፈሪማ። እዛ ክለብ ንወዲ 28 ዓመት ዴንማርካዊ ኣጥቃዒ ብራይትዋይት ክሳብ 30 ሰነ 2024 ኣብ ስታድየም ኖ ካምፕ ዘጽንሖ ውዕል እያ ኣፈሪማቶ። ብዘይካዚ ብራይትዋይት ኣብ ውዕሉ ብዝሰፈረ መስበር ውዕል ነቲ ተጻዋታይ ክትውንን ትደሊ ክለብ 300 ሚልዮን ኤውሮ ብምኽፋል ክትውንኖ ትኽእል እያ። እዚ ወዲ 28 ዓመት ኣጥቃዒ ምስ ክለቡ ሌጋንስ ኣብ ኩሉ ውድድራት ኣብ ዘካየዶም 28 ጸወታታት ሸሞንተ ሸቶታት ኣቑጺሩ ኣሎ። ብዘይካዚ ብራይትዋይት ቅድሚ ምስ ሌጋንስ ምጽዋቱ ምስ ከም ቦርዶን ሚድልስብሮን ዝኣመሰላ ክለባት ብምጽዋት ኣብ ሊጋት ፈረንሳን እንግሊዝን ደሓን ዝኾነ ተመክሮ ከም ዘለዎ ዝፍለጥ ኮይኑ፣ ብዘይካዚ እዚ ወዲ 28 ዓመት ተጻዋታይ ዝኽተሎ ቅዲ ጸወታ ምስ ዓላሚ ባርሳ ኩከ ሰቴን ዝኽተሎ ቅዲ ብልክዕ ዝሰማማዕ ምዃኑ ዝበዝሑ ተንተንቲ ኣብ ዝህብዎ ዘለዉ መግለጺታት ሰሚዕካ ዝፍለጥ ክኸውን ከሎ፣ እዚ ተጻዋታይ ዘለዎ ስታቲስቲክስ ርኢኻ እውን ነዛ ዓባይ ክለብ ዝበቅዕ ከም ዘይኮነ ዝምጉቱ እውን ኣይተሳእኑን። ዓላሚ ክለብ ማንቸስተር ዩናይትድ ኦሊ ጉናር ሶልሻየር ተጻዋታይ ክለቡ ማርኮስ ራሽፎርድ ብማህረምቲ ካብቲ ዝተገመተ ንንውሕ ዝበለ እዋን ክርሕቕ ምዃኑ ኣፍሊጡ ኣሎ። ራሽፎርድ ክለቡ ማን ዩናይትድ ኣንጻር ወልቭስ ኣብ ዘካየደቶ ጸወታ እዩ ኣብ ሕቖኡ ብዝገጠሞ ማህረምቲ ካብ ጸወታ ርሒቑ ዘሎ። በዚ መሰረት ድማ ራሽፎርድ ብመሰረት ሓካይም ክለቡ ዝገበረሉ መርመራ ኣብዚ ዓመተ ስፖርት ኣብ ሜዳ ክረአ ዘለዎ ተኽእሎ ኣዝዩ ትሑት እዩ። ብተወሳኺ ኣብ ክራማት ዝካየድ ግጥም ዩሮ 2020 እውን ክበኩር ተኽእሎታት ኣለዎ። ኣነ ዶክተር ኣይኮንኩን፣ ግን ተስፋ ይገብር ብቕልጡፍ ሓውዩ ኣብ ቀረባ እዋን ክምለሰና። ካብ ዝገምገምናዮ ግን ዝያዳ ብማህረምቲ ክርሕቕ ምዃኑ ተሓቢሩና ኣሎ ክብል ሶልሻየር ኣብቲ ብምኽንያት ኣንጻር ክለብ ብሩጅ ሎሚ ምሸት ዘካየዶ ናይ ኤውሮፕያን ሊግ ጋዜጣዊ ዋዕላ ንዝቐረበሉ ሕቶ መሊሱ። ተጻዋታይ ክለብ ቸልሲ ንጎሎ ካንተ ብዝገጠሞ ማህረምቲ ክሳብ መፋርቕ ወርሒ መጋቢት ካብ ሜዳ ክርሕቕ ምዃኑ ክለብ ቸልሲ ኣፍሊጣ ኣላ። እዚ ፈረንሳዊ ኣካፋሊ ዝሓለፈ ሶኒ ክለብ ኣንጻር ማንቸስተር ዩናይትድ ገጢማ 2-0 ኣብ ዝተረትዓትሉ ጸወታ ብማህረምቲ ኣብ መበል 12 ደቂቕ ብዝገጠሞ ምጭብባጥ ጅማት ተቐይሩ ምውጽኡ ይዝከር። በዚ መሰረት ድማ እዚ ወሳኒ ተጻዋታይ ክለብ ቸልሲ ክለቡ ኣብ ተካይዶ ወሰንቲ ጸወታታት ካብ ሜዳ ክርሕቕ እዩ። ቸልሲ ኣንጻር ክለብ ቶተንሃም፣ ባየር ሙኒክ፣ ሊቨርፑል እተካይዶ ጸወታታት እውን ክበኩር እዩ። ዝበለጸ ተጻዋታይ ፕሪምየር ሊግ 2017 ካንተ ሎሚ ዓመት ምስ ክለቡ 17 ጸወታታት ጥራይ ከም ተጻወተን ትሽዓተ ጸወታታት ድማ ብዝተፈላለየ ምኽንያት ክበኩር ተራእዩ እዩ። ውድድር ፕሪምየር ሊግ እንግሊዝ ትማሊ ረቡዕ ሓደ ጸወታ ኣካይዱ ኣምስዩ። እዚ ዝሓለፈ ሰሙን ኣብ መንጎ ክለባት ማንቸስተር ሲቲን ዌስት ሃምን ብምኽንያት ኩነታት ኣየር ዝተሰረዘ ጸወታ ትማሊ ምሸት ኣብ ስታድዮም ኢቲሃድ እዩ ተኻይዱ። ናብ ጸወታ ምስ ንምልከት ብስጳኛዊ ፔፕ ጓርዲዮላ ትእለ ማን ሲቲ ኣብ ጸወታ ዓብላልነት ብምርኣይ ንዌስት ሃም 2-0 ረቲዓታ ወጽያ። ቅድሚ ዕረፍቲ ኣብ ዝተኻየደ ቀዳማይ እብረ ጸወታ ነዛ ሻምፒዮን ዝሓለፈ ዓመት ክለብ ን76 ሚእታዊት ሚዛን ጸወታ ብምቁጽጻር ብመንገዲ ኣጥቃዕታ ኣርጀንቲናዊ ሰርጂዮ ኣጉዌሮ ከምኡውን ብራዚላዊ ጋብሪኤል ጄሱስ ተመሪሓ ንልዳት ዌስት ሃም ብተደጋጋሚ ክትኩሕኩሖ ብምውዓል ኣብ መበል 30 ደቂቕ ብመንገዲ ቤልጂማዊ ኮኸብ ተጻዋታይ ኬቪን ዴ ብሩኔ ዝተሃንደሰት ኩዕሶ ካብ ኣከፋፋልያ ስጳኛዊ ሮድሪ ሄርናንደዝ ብዝረኸበታ ሸቶ ንዕረፍቲ 1-0 መሪሓ እያ ወጽያ። ድሕሪ ዕረፍቲ እውን እዛ ማንቸስተራዊት ክለብ ዓብላሊት እያ ነይራ። ከም ውጽኢቱ ድማ ብሉጽ ምቅብባል ዳቪድ ሲልቫ፣ ኬቪን ዴ ብሩኔ፣ ቤርናርዶ ሲልቫ ዝተረኣየላ ኩዕሶ ካብ ንቐዳመይቲ ሸቶኣ ዝሃንደሰ ዴ ብሩኔ ኣብ መበል 62 ደቂቕ ካልኣይቲ ሸቶ ብምውሳኽ ንጸወታ 2-0 ተዓዊታትሉ ወጽያ። ሲቲ ድማ ንነጥባ ናብ 54 ክብ ብምባል ነቲ ብሊቨርፑል ተነጺፍላ ዝጸንሐ ናይ 25 ነጥቢ ፍልልይ ናብ 22 ኣውሪዳቶ ኣላ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።